ሰላም፣ እንኳዕ ብደሓን መጻኹም። መቸም ነዛ ስእሊ ሪኢኹም ብዛዕባ ምንታይ ምዃኑ ተረዲእኩም ክኸውን ተስፋ ይገብር። ቅድሚ ናብዚ ኣዳልየልኩም ዘለኹ ፍሉይ መደብ ምኻድና ግን ሓደ ነገር ከዘኻኽረኩም እደሊ። ንሱ ኸኣ ንዝኾነ ይኹን ውልቀ ሰብ ወይ ንዝኾነ ዓይነት ሲስተም ብዘይ ፍቓድ ሃክ ምግባር ጌጋ ብምዃኑን ሃክ ክንገብር እንተተረኺብና ብሕጊ ከሕትተና ከም ዝኽእል ከዘኻኽረኩም እደሊ። ኣብዚ ቪድዮ ተጠቒመሎም ዘለኹ ኩሎም ሜላታት ንሕብረተሰብ ብዛዕባ ሳይበር ሴኩሪቲን ሃከራት ዝጥቀምሉ ሜላታት ንምልላይ ተዘይኮይኑ ንዝኾነ ሰብ ንምጉዳእ ኣይኮነን። ብተወሳኺ ኣብዚ ቪድዮ ወይ ኣብ ቀጻሊ ቪድዮ ዝጥቀመሎም ሜላታት እቶም ተኣፈፍቲ ዝበልክዎም ገዲፈ ናብቲ ጀነራል ኖውሌጅ ዝኾነ ሰብ ክፈልጦ ዝግብኦ ጥራይ እየ ክሰግር። ያ፣ ሰናይ ምክትታል። ሕራይ እምበኣር፣ ቅድሚ ናብቲ ናብ ኮምፒውተር ኣቲና እቲ ምጅማርና፣ ኣብዚ እቲ ዕላማ እንታይ ምዃኑ ከረዳእኩም እየ። በርከስ ኣብ ኮምፒውተር ተኣትየ ዳሕራይ ሕልኽላኽ ስለ ዝኸውን። ሕጂ እቲ ዕላማ እንታይ እዩ ተልና፣ ኣብዚ ሓደ ተስፋይ ዝበሃል ሰብ ኣሎ። እዚ ተስፋይ ቴሌፎኑ ኣንድሮይድ እያ። ያ፣ ኣንድሮይድ ማለት ከም በዓል ሳምሱንግ ጋላክሲ፣ ኖኪያ፣ ሶኒ ዝበሃላ ቴሌፎን እያተን። ኣይፎን እንተኮይኑ ከዓ እተን iOS ዝበሃላ ማለት እዩ። ሕጂ ኣንድሮይድ ዘለና ቴሌፎን ትፈልጡ ትኾንኩም፣ ኩሉ ግዜ ኣፕሊኬሽን ዳውንሎድ ክንገብር ተኮይና ካብ ጉግል ፕሌይ ስቶር ኢና ከድና ዳውንሎድ ንብሎ። ዘይንፈልጦ እንተልዩ ከዓ ምስ ጉግል ፕሌይ ስቶር ዝመፅእ ኤክስትራ ፕሮቴክሽን ኣለና። እዚ ፕሮቴክሽን እንታይ እዩ ተልና፣ ካብ ንዓና ንሲስተም ክጎድኡ ዝኽእሉ ኣፕሊኬሽናት ዳውንሎድ እንድሕር ንገብር ኣሊና፣ ጉግል ፕሌይ ስቶር ኩሉ ግዜ ብሎክ እዩ ዝብሎም፣ ወይ ኣየብፅሖምን ከማን ኣብዚ ክበፅሑ ከለዉ እዩ ኩሉ ግዜ ብሎክ ዝብሎም። ንሎማዓንቲ ኣነ ኣብዚ ኣለኹ። እዚ ኣነ እየ። እቲ ዝገብሮ ከዓ ከረዳእኩም እየ። ስእሊ ተሓዙለይ ሕምቕ ዝበልኩ እየ። ሕጂ ኩሉ ግዜ ዝሰደሉ ንሮቤል ኣፕሊኬሽናት እቲ ወይ ዝኾነ ሶፍትዌር ጉግል ፕሌይ ስቶር፣ እቲ ፕሌይ ስቶር ኣይሕልፈንን እዩ። ጠቕላላ በቃ ናብ ሮቤል ኣየብፅሖን እዩ። ኩሉ ግዜ ብሎክ እንዳበለ ኣሸጊርኒ እዩ። ብኩሉ ዋላ ኣብ ሰርቨር ከማን ኣይበፅሕ ናብቲ ናቱ፣ ወይ ኣፕሊኬሽን ብዝኾነ እንድሕር ደኣ ሓሊፉ ዳውንሎድ ከም ዘይከውን ገብሮ። ሕጂ ተጸበየ ተጸበየ ኣነ ዓቕለይ ምስ ጸበበኒ ማለት እዩ። ኣጋጣሚ ንሮቤል ኣብ ካልእ ካብ ጉግል ፕሌይ ስቶር ወፂኡ ኣብ በዓል ኣፕቶይድ፣ ዳሕራይ ከርእየኩም እየ ብስእሊ፣ APK ሚረር ዝበሃሉ ዌብሳይት ከይዱ ፍሪ ኣፕሊኬሽናት ዳውንሎድ ይገብር እዩ። ኣብዚኦም እንታይ ኣለዎ ተልና፣ ኣብ ጉግል ፕሌይ ስቶር ዘየለዉ ኣፕሊኬሽናት ኣብዚ ከይድና ዳውንሎድ ክንብሎም ንኽእል ኢና። ዝኾነ ናይ ሙቪ ስትሪም ዘለዎም ወይ ናይ ኩዕሾ ብናፃ ትርእየሉ ወይ ዝኾነ ዝተፈላለዩ ሶፍትዌራት እዮም፣ ኣፕሊኬሽን እዮም ዘለዉ ኣብዚ። ሕጂ ካብዚኦም እንድሕር ደኣ ኩሉ ግዜ ዳውንሎድ ኢልካ እንድሕር ደኣ ትፅዕና ኣሊኻ ንሲስተም ናትካ፣ እዚ ጉግል ፕሌይ ስቶር እንተኸፈ እንታይ ጥራይ ዝብለካ፣ የጠንቅቐካ ጥራይ፣ ተጠንቀቕ ጥራይ ዝብለካ እምበር ነቲ ኣፕሊኬሽን ኩሉ ግዜ ብሎክ ኣይብሎን እዩ። ኣነ ሕጂ እንታይ ክገብር እየ? ጉግል ፕሌይ ስቶር ጠቕላላ በዚ ስለ ዘይሕልፈኒ፣ ስለ ዓቕለይ ዝፀበበለይ እንታይ ክገብር እየ? ሓንቲ ኣንጭዋ ክሰድ እየ። ሓሰማ ትመስል ኣንጭዋ ደሓን ስኢለ ኣለኹ። ሕጂ እንታይ ክብላ እየ ነዛ ኣንጭዋ? በዚ ገይራ ኣትያ ልክዕ ምስዚኦም መሲላ ናብ ናይ ተስፋይ ቴሌፎን ኣክሰስ ከም ትህበኒ እየ ክፅዕር። ሕጂ እዛ ኣንጭዋ ብእንግሊሽ ራት ኢና ንብላ። ራት ክንብል ከለና ብሕፅሮ ቃላት እቲ ሪሞት ኣክሰስ ትሮጅን ኢና ንብሎ። እዚ ስርሑ እንታይ እዩ ተተልና፣ ምስ ዝኾነ ኣፕሊኬሽን እንድሕር ደኣ ጥዑይ ጌርካ እቲ ኮድ እንድሕር ደኣ ሓቢእኻዮ፣ እሞ ኸዓ ብዙሕ ሜተዳት ኣሎ። ሓቢእኻ እንድሕር ደኣ ፅዒንካዮ፣ እሞ ኸዓ ጉግል ፕሌይ ስቶር ተዘይረኺብዎ፣ እሞ ኸዓ ዝኾነ ሰብ እንድሕር ደኣ ዳውንሎድ ተገይሩ ኣብቲ ናቱ ሲስተም፣ ኣብቲ ናቱ ቴሌፎን ፉል ኣክሰስ ኣለካ። ሕጂ ንኣብነት ሎማዓንቲ እንታይ እየ ክገብር ተኢልና፣ ነዛ ኣንጭዋ ኣብቲ ናይ ዕዳጋ እንታይ ይረክብ፣ ሓደ ግእዝ ዝብል ኣፕሊኬሽን ረኺበ ኣለኹ። ነዚ ግእዝ፣ ኣብዚ ውሽጢ ግእዝ እታ ኣንጭዋ ክሓብኣ እየ። ክሓብኣ ከለኹ ኖርማል ዝሕባእ ክስታይ ዘይኮነ፣ ብኮድ እዩ ዝሕባእ። ብጣዕሚ እንድሕር ብሪልያንት ኮደር ተኾንካ ጉግል ፕሌይ ስቶር ከም ዘይረኽቦ ጌርካ ክትሓብኦ ትኽእል ኢኻ። ኣነ ሕጂ ከምኡ እየ ገይረ ዘለኹ። ሓቢኤ ነቲ ግእዝ ፕሌይ ስቶር ዝብል ነበረ ሽም ክቕይረሉ እየ። እቲ ግእዝ ኣፕሊኬሽን ዝብል ነበረ ኒው ትግርኛ AI ኣፕ ኢለ ፅዒነ፣ ብሓፂሩ ንሮቤል ከም ዝስሕቦ ገይረ፣ ንተስፋይ ከም ዝስሕቦ ገይረ ዳውንሎድ ከም ዝገብሮ ክፅዕር እየ። እንድሕር ደኣ ዳውንሎድ ኢሉ፣ እንድሕር ደኣ ኣብ ሞባይሉ ተፅዒንዎ፣ እቲ ባዕሉ ብፍቓዱ ማለት እዩ፣ ተስፋይ ሙሉእ ኣክሰስ ናብ ናቱ ቴሌፎን ሂብኒ ኣሎ። እዚ ሕጂ እዚ ኩሉ ዝገብር ዘሎ እንታይ ኢና ተልና፣ እታ ኣንጭዋ እያ። እታ ኣንጭዋ እቲ ሪሞት ኣክሰስ ትሮጅን ንብሎ ኣትዩ ፉል ኮንትሮል ኣብ ናቱ ክስታይ ይህበኒ፣ ኣብ ናቱ ሞባይል ይህበኒ። ሽዑ ዘድልየኒ ፓስወርድ ድዩ፣ ስእልታት ድዩ፣ ብሓፂሩ እቲ ኣነ ዝደልዮ የድልየኒ እዩ ዝብሎ ነገራት በዚ እንዳገበርኩ ናብቲ ናተይ ኮምፒውተር ይሰዶ ማለት እዩ። እዚ ኩሉ እንዳገበርኩ ግን እቲ ጉግል ፕሌይ ስቶር ኣይፈልጦን እዩ። በርከስ እቲ ሓቢእዮ እታ ኣንጭዋ ክሪኣ ኣይክእልን እዩ። ብጣዕሚ ደቃቕ እያ። እቲ ኮድ ከንብቦ ኣይክእልን እዩ እንታይ ከም ዝኾነ። ጥራይ ዲሬክት ኣትይዎ ጥራይ እዩ ክሳይ ክፈልጦ ዝኽእል። ዲሬክት ኣትይዎ ጥራይ እዩ ብሎክ ክብሎ ዝኽእል ጉግል ፕሌይ ስቶር እምበር በዚ ብድሕሪት እንድሕር ደኣ ኣትየዮ ክረኽቦ ኣይክእልን እዩ። ሕጂ እዚኣ ፕሪንሲፕ እየ ኣብ ክሳይ ከርእየኩም፣ ኣብ ኮምፒውተር ከመይ ገይረ ከም ዝፅዕና። ናብኣ ንኺድ። ከም መጀመርታ እዛ APK ትብል ፋይል ሓንቲ ወይ ጠቂሰልኩም ነበርኩ። እቶም ካብ ጉግል ፕሌይ ስቶር ወፂና ዳውንሎድ ንብሎም ዝኾነ ኣፕሊኬሽናት --APK ወይ ኣፕሊኬሽን እዮም ዝበሃሉ። እዚኦም ካብ ጉግል ፕሌይ ስቶር ወፂና ዳውንሎድ ንብሎም ክስታይ እዮም፣ ዌብሳይት እዮም። ኣብ ምንታይ ይርከቡ ተልና ከዓ ከም በዓል ኣፕቶይድ፣ እዚ ትሪእዎ ኣለኹም ኣብዚ ብዙሓት ኣፕሊኬሽናት እዮም ዘለዉ፣ ከም በዓል ኢንስታግራም ላይት፣ ፌስቡክ ላይት፣ ትሬድስ፣ ስፖቲፋይ ፕሪሚየም ወይ ናይ ቀደም ናይ 2017 ኣፕሊኬሽናት ኣብዚ ትረኽቦም ኢኻ። ሕጂ ካብዚ ተዓንተ ወይ ዝረዳእኩኹም፣ ካብዚ ወፂኻ እንድሕር ዳ፣ ኣብዚ ኣቲኻ እንድሕር ዳ ዳውንሎድ ትገብር ተሊኻ፣ እቲ ጉግል ፕሌይ ስቶር ናቱ ዘቕርበልካ ዝነበረ እቲ ፕሮቴክሽን እንዳጎደለ እዩ ዝኸይድ። ሕጂ ሎማዓንቲ ሓንቲ ኣፕሊኬሽን ካብዚ ናይ ግእዝ ትብል፣ ደሓን ኣይክርእያን እየ። ዳውንሎድ ገይረ ኣለኹ። ዳውንሎድ ገይረ ከምታ ዓንተ ወይ ዝበልኩኹም ከዓ እዚኣ ማለት እዩ። ሽማ ቀይረ ኣለኹ። መጀመርታ ናብ ኒው ትግርኛ AI ትብል ኣፕሊኬሽን ሽም ቀይረላ ኣለኹ። እቲ ዓንተ ወይ ዝበልኩኹም እቲ ኣንጭዋ ከዓ ኣብዚ ሓቢእ ኣለኹ። እቲ ኣንጭዋ ሕጂ ክንብሎ ከለና ኖርማል ኮፒ ፔስት ዘይኮነ ብሪልያንት ዝኾነ ኮድ ፅሒፍካ፣ ኣብቲ ኮድ እንድሕር ኢምቤድድ ተጌርካዮ እሞ ከዓ እንድሕር ኣፈሪምካዮ ብድፍረም ኣሎ፣ ጉግል ፕሌይ ስቶር ቀልጢፉ ክረኽቦ ኣይክእልን እዩ። ሕጂ እቲ ኣንጭዋ ኣብዚ እየ ሓቢእዮ ዘለኹ። እቲ ኣንጭዋ ኣብዚ ሓቢኤ፣ እታ ካልኣይቲ ዝነበረትኒ ዕላማ ከዓ ንተስፋይ ከመይ ገይረ ይሸጠሉ እዩ ድብል ነይሩ። ክሸጠሉ ተኮይነ ከዓ ንሎማዓንቲ ነዛ ቱቶሪያል ትኸውን ኢለ ሓደ ዌብሳይት ሰሪሐ ኣለኹ። ኣብቲ ዌብሳይት ኢስት ኣፍሪካን ኣፕ ስቶር ኢለ ነታ ኣፕሊኬሽን ኣብኡ ኣደይብያ ኣለኹ። እዚ ናተይ ነዛ ቱቶሪያል ዝበል ኢለ ዝሰራሕክዎ ኣፕሊኬሽን እዩ። ሪቪው ናቱ 4.9፣ ከባቢ 1 ሚልዮን ዝኾኑ ሰባት ዳውንሎድ ገይሮሞ ኣለዉ ኢለ። ካልኦት እውን ተወሰኽቲ በዓል ስናፕቻት ፕላስ ፕላስ፣ ስፖቲፋይ ፕላስ ፕላስ ዝበሃሉ ኩሎም ኣደይብዮም ኣለኹ ናብዚ ዌብሳይት። ዘይተረድኦ ነገር ግን ተስፋይ ካብዚአን ዝኾነ ነገር እንድሕር ደኣ ዳውንሎድ ተገይሩ እቲ ዝወርዶ ሳዕቤን ብተግባር ክንሪኦ ኢና። ንምጅማር ዝኣክል ሕጂ ነዚኣ ድልውቲ ክገብራ እየ። ድልውቲ ክገብራ ተኮይነ ማለት እንድሕር ደኣ ተስፋይ ዳውንሎድ ተገይርዋስ ንዓይ ፉል ኣክሰስ ከም ድህበኒ ገይረ ከዳልዋ እየ። ከዳልዋ ተኮይነ ካብዚ ኦፕን ሶርስ ስለ ዝኾነ ወላ ሓንቲ ሓቢኤ ሓቢኤ ትርጉም የብሉን። ስለዚ LPORT ኢለ እቲ ዲፎልት ዝኾነ ጌትወይ ክህቦ እየ። ሽዑ ኤክስፕሎይት ክብሎ እየ። በላ ሕጂ እዚኣ ተዳልያ ኣላ። እታ ፅን ኢላ ሕጂ እንድሕር ተስፋይ ዳውንሎድ ተይልዋ ነታ ኣፕሊኬሽን ኣብዚ ዝህበኒ ክሳይ ከርእየኩም እየ። ብምቕፃል እዚኣ ትርእይዋ ዘለኹም ናይ ተስፋይ ኢለ ዘዳለኽዋ ቴሌፎን እያ። ሕጂ እቲ ሰሪሐ ዘለኹ ዌብሳይት ንተስፋይ ክበፅሖ ተኮይኑ እቲ ሊንክ ክረኽቦ ኣለዎ ምሽ? ማለት ኖርማል ክረኽቦ ኣይክእልን። ሕጂ እቲ ሶሻል ኢንጂነሪንግ ናይቶም ሃከርስ ኣብዚ ድጅምር። ብምንታይ ናብታ ሊንክ ትኸይድ እንድዩ? ወይ ብSMS ዝሰዱልካ ወይ ብጂሜይል ወይ ናትካ ደለካ ኢሜይል ቦዮም ዝሰዱልካ። ሕጂ ንኣብነት ነዛ ንኣብነት ኢለ ብSMS እታ መልእኽቲ ክሰደሉ እየ። ሕጂ ኣዳልየ ሰንድ ክብላ እየ። ሕጂ ከም ዝረኣኹሞ ከዓ መሰጅ መፂዎ ኣሎ ንተስፋይ፣ እሱ ከዓ ናይ ምንታይ ኢላ ኢሉ ክሪኦ እዩ። ሽዑ ነታ ሊንክ ጠዊቑ ከምቲ ልሙድ ክኸፍታ እዩ። ምስ ከፈታ ናብቲ ዌብሳይት ወሲድዎ ኣሎ። ሕጂ ተስፋይ ይሪኦ እዩ ዘሎ ነቲ ዌብሳይት። ዋው፣ ናይ ትግርኛ AI ዝብል ሓድሽ ዌብ ስቶር ከፊቶም ኢሉ፣ ስናፕቻት ፕላስ ፕላስ፣ ዋይፊ ስካነር፣ ስፖቲፋይ፣ ጋርድ AI፣ ስትሪም ዝበሃሉ ብዙሓት ኣፕሊኬሽናት ኣለዉ። ሕጂ ግን እዚኣ እንታይ ገይረ ኣነ በቲ ናይ ሶሻል ኢንጂነሪንግ ዝበሃል ንተስፋይ ከም ትስሕቦ ገይረ ልዕሊ 1 ሚልዮን ሰባት ዳውንሎድ ከም ዝገበርዋ ብሓፂሩ ክእመን ከም ዝኽእል ገይረ ሰዲደሉ ኣለኹ እታ ሊንክ። ከፊትዋ ተስፋይ ከዓ ደይፍትና ኢሉ ጠዊቑ ከምቲ ልሙድ ለሚድዎ እዩ። ካብ ጉግል ፕሌይ ስቶር ወፃኢ ዳውንሎድ ትገብር ተኾንካ ከም ዝህበካ እዩ ዋርኒንግ፣ ግን ኦኬ ኢሉ ነፂግዎ ኣሎ። ነፂጉ ከዓ ዳውንሎድ ኢልዋ ኣሎ። ዳውንሎድ ምስ በላ ከምቲ ልሙድ ከይዱ ኣብ ዳውንሎድስ ከይዱ ኣብኡ ክረኽባ እዩ። ሽዑ ዳብል ክሊክ ክብላ እዩ። ዳብል ክሊክ ምስ በላ ትርእይዋ ኣለኹም ልክዕ ጀንዊን እዩ፣ ርዱ እዩ። ብሓፂሩስ ከምዚ ቫይረስ ከማን ኣይመስልን እዩ። ግእዝ መድበለ ግስ ዲክሽነሪ እዩ ዝብል ኣይተረድኦን። ዋው ኢሉ ክኸፍታ እዩ። ምስ ከፈታ ዳን ክብላ እዩ። ዳን ምስ በላ ሕጂ ክተስተውዕሉ ደልየ ዘለኹ ኣብዚ ረኣዩ። እዛ ትርእይዋ ዘለኹም ብዚ ብፀጋም ዘላ ኮምፒውተር እያ፣ እታ ናይ ሃከር ኮምፒውተር ወይ እቲ ራት፣ እቲ ሪሞት ኣክሰስ ትሮጅን ፅዒድዎ ዘሎ ማለት እዩ። ሕጂ ዝኾነ ዓይነት ፋይል ወይ ዝኾነ ዘምፅኦ ነገር ኣብዚ እዩ ዳውንሎድ ክኸውን። ሕጂ ትርእይዋ ኣለኹም ጥርሓ እያ ደላ፣ እዚ ኣፕሊኬሽን ጥርያ ደላ። ዳሕራይ ግን እንታይ ከም ዝገብር ክንሪኦ ኢና ብሓንሳብ ማለት እዩ። ኣድህቦና ግን እዚኣ ጥርሓ ከም ደላ ጥራይ ረኣይዋ። ብምቕፃል ያ ተስፋይ ፅዒንዋ ኣሎ ነታ ኣፕሊኬሽን፣ ከይዱ ክረኽባ እዩ። ከይዱ ረኺቡ ምስ ከፈታ በዚ ፀጋም ትርእይዎ ኣለኹም፣ በዚ ንዑ ትኽፈተሉ ኣላ፣ በዚ ከዓ ንዓይ ኣክሰስ ሂብኒ ኣሎ ማለት እዩ። እታ ዓንተወይ ዘረኣኹኹም ናይ ራት ፕሪንሲፕ ከዓ ኣብዚኣ ትፍፀም። እቲ ጉግል ፕሌይ ስቶር ክረኽባ ኣይከኣለን፣ እቲ ኣንቲቫይረስ ተፃዒኑ ኣብ ዘለዎ ኣብ ሞባይሉ ክረኽቦ ኣይከኣለን። ስለዚ እሱ ናይ ትግርኛ ኣፕሊኬሽን ጥራይ ረኺበ ኢሉ ነታ ኣፕሊኬሽን ፅዒንዋ ኣሎ። ኣነ ከዓ በዚ ፉል ኣክሰስ ናብ ናቱ ቴሌፎን ረኺበ ኣለኹ። ሕጂ እቲ ፉል ኣክሰስ ክንብል ከለና እንታይ እዩ እቲ ፉል ኣክሰስ ክንብል ኢና። ኦኬ፣ ከም መጀመርታ እንታይ ክብሎ እየ? ሲስ ኢንፎ ክብሎ እየ። ሲስ ኢንፎ ማለት ናይታ ሲስተም ኢንፎርሜሽን ማለት እዩ። ሕጂ እዚኣ ሞባይል እዚኣ ኣብ ኮምፒውተር ተፃዒና ስለ ዘላ እምበር ናይ ብሓቂ ኩሉ ነገር እቲ ናታ ዲቴይል ኣብዚ እውን ትሪእዎ ኣለኹም። ሎካል ሆስት፣ ኣንድሮይድ፣ ቋንቋ፣ ገለ ኩሉ ነጊርኒ። ሕጂ ንኣብነት ብናቱ እቲ ቱስደይ ኣብዚ ናተይ ሕጂ እንታይ ክብሎ እየ? ሎካል ታይም ክብሎ እየ። በዚ ናይ ሃከር ዘሎ ማለት እዩ። ልክዕ እቲ እሱ ዝሪኦ ዘሎ ንዓይ ይነግረኒ ኣሎ ማለት እዩ። በዚ ብምቕፃል ሎድ ኣነ ንኣብነት ብዙሕ ክፈልጥ ደልየ ኣለኹ ኣብ ናቱ ኣፕሊኬሽን ኣብ ናቱ ሞባይል እንታይ ዓይነት፣ ፐርከስ ስእሊ የብለይን፣ ጥራይ ብተርሚናል ጥራይ ንዛረብ ዘለኹ ምስኡ። ሕጂ እንታይ ክብለ፣ ሎድ ኣፓፒ ኢለ እቶም ኣፕሊኬሽኑ ፅዒንዎም ዘሎ ኩሎም፣ ኣብ ሞባይል ፅዒንዎም ዘሎ ኩሎም ኣፕሊኬሽን ንገረኒ ክብለ እየ፣ which is app dot list። በዚ ኸዓ ኩሎም ኣብ ታሕቲ ንህለካ እቲ ግእዝ፣ ዩቲዩብ፣ ፎን፣ ፓኬጅ፣ ፎቶስ፣ ፕሮክሲ ሃንድለር ዝብሉ መዓት ኩሎም ብሓፂሩ ኣብ ሞባይሉ ተፃዒኖም ዘለዉ ኣፕሊኬሽናት ከምዚ ገይረ ክረኽቦም ይኽእል። ሕጂ ኣነ ዘድልየኒ ንኣብነት let's say ድሓን ንመጀመርታ ክኾነና ዳምፕ ኢለ ኮንታክትስ ክብሎ እየ። ናቱ ኮንታክትስ ናብዛ ናተይ ኮምፒውተር ከእትዎም ደልየ ኣለኹ። መታን ንክትርእዩ ኣብዚ ናቱ ኮንታክትስ ዳምፕ ኮንታክትስ የልዮ። ናቱ ኮንታክትስ ኣብዚ ናተይ ኮምፒውተር ኣፕሎድ። ሕጂ እዚ እንታይ እዩ ዝገብሮ ዘሎ ኢልና እቲ ራት ዝበልኩ እቲ ኣንጭዋ እሱ እዩ ዝሰደለይ ዘሎ። ተስፋይ ግን ወላ ሓንቲ ኣይርድኦን እዩ ዘሎ፣ ነቲ ኣፕሊኬሽን ጥራይ እዩ ዝሪኦ ዘሎ ዳ እምበር ኣነ እንታይ ይገብር ኣለኹ ውሽጢ ሞባይሉ ኣይርእን እዩ ዘሎ። ስለዚ ከምዚ ገይረ እቲ ናቱ ኣብ ሙሉእ ቴሌፎኑ ዘሎ ተፃዒኖም ዘሎ ኮንታክት ከምዚ ገይረ ናብ ናተይ ክስታይ ይእትዎ፣ ናብ ናተይ ሞባይል፣ ኣብቲ ናተይ ኮምፒውተር ማለት እየ። ብምቕፃል ዳምፕ SMS ክንብሎ ኢና። ኩሉ እቲ SMS ኣብ ሞባይል ተፃዒኑ ዘሎ ኣፕሎድ ይገብሮ ኣለኹ ብሓፂሩ ክሪኦ ስለ ዝደለኹ። ልክዕ እቲ ናቱ ትርእይዎ ዘለኹም SMS ከዓ መዓስ ካበይ እንታይ ኢሉ ከም ተፃሓፈ፣ ሃይ ተስፋይ ቸክ፣ እዚኣ እታ ዝሰደድኩሉ ነበር፣ ሰዲደሉ ዝነበርኩ እያ። ካልእ፣ ዮ ብሮ ከመይ ደሓን ዶ? ካልእ በዚኣ ቁፅሪ ዝሰደደሉ ሓደ ዓርኩ፣ መዓት ብሓፂሩ ኣብታ ቴሌፎን ዘለዋ ኩለን SMS ናብቲ ናተይ ሲስተም ይእትየን ኣለኹ ማለት እዩ። ብምቕፃል እቲ ተደዋዊልዎ ዝነበሮ ናይ ቴሌፎን እውን ኩሉ ኣብዚ ክረኽቦ ክእል እየ። መዓስ፣ ሰዓት ክንደይ፣ ናበይ ቁፅሪ ደዊሉ፣ ኩሉ ኣብዚ እውን ብከምኡ ክረኽቦ ክእል እየ። ብሓፂሩስ እቲ ክገብሮ ዝኽእል ኣዝዩ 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 ብዙሕ ነገር እዩ። ፐርከስ ፉል ኣክሰስ ኣብ ናቱ ክስታይ ስለ ዘለኒ፣ ኣብ ናቱ ሞባይል ስለ ዘለኒ። ሓደ ካብቲ ያ ዘፍርሐካ ዝብሎ እውን ብናቱ ቴሌፎን ሕጂ ናብ ካልእ ሰብ መሰጅ ክሰድድ ይኽእል እየ። ንኣብነት እቶም ናቱ ኮንታክትስ ኣብ ዘለውን ምሽ ይእትዮም ኣለኹ። ንኣብነት ሲስ ኢሉ መዝጊቡ ኣሎ እዚኣ ራንደም ቴሌፎን። ሕጂ እንታይ ክብላ እየ? ሰንድ ኣብዚ ናተይ ማለት እዩ። ሰንድ ኢለ SMS ዳት፣ gonna say ዳት D ቴለ እታ ቴሌፎን ኣብዚ ኮፒ ክብላ እየ። ኮፒ ክብላ እየ። ዳት T ኢለ እቲ መልእኽቲ ናብ ሓፍቱ ክሰዶ ዘለኹ። ኣይ ሕጂ እዚኣ ቅድሚ ምስዳረይ ኣብዚ ከርእየኩም እቲ ናቱ መሰጅ እንታይ ከም ዝመስል ዘሎ። እታ ናይ መጨረሽታ ደላ እታ ኣነ ዝሰደድኩላ እያ ምሽ ደላ ኣብዚ ትሪእዋ ዘለኹም። ኣነ ሕጂ ክሰዳ ከለኹ እታ መልእኽቲ ብቴሌፎኑ ናብ ሓፍቱ ክሰደላ እያ። Hey, I just hacked your brother ኢለ ንሓፍቱ ካብ ኮምፒውተረይ ማለት እዩ ናብ ሓፍቱ መሰጅ ሰዲደ ኣለኹ ማለት እዩ። ሕጂ ንኣብነት ከም ተጠቂሰልኩም ነበርኩ እዚኣ ኣብ ኣብ ኮምፒውተር እያ ተፃዒና ደላ። ስለዚ እቲ ካሜራ ብናይ ቅድሚት የብላን ወይ ብናይ ድሕሪት የብላን። ግን ንኣብነት እንድሕር ደኣ ዝኾነ ኣፕሊኬሽን ፅዒንና ኔርና እንተኮይንና እንታይ ክገብሩ ይኽእሉ ማለት እዩ? ከም ንኣብነት ዌብካም፣ ግንሰይ ስናፕ ክብላ እየ። ሕጂ እንታይ ማለት እዩ? ብናይ ቅድሚት ካሜራ ሓንቲ ሰኣለለይ ክብላ እየ። ሕጂ እታ ብናይ ቅድሚት ካሜራ ናይዛ ኣብዚ ዘላ ቴሌፎን ከምዚ እዩ። እንድሕር ንኣብነት ከይድና፣ ከምቲ ዝበልኩኹም ኣብ ሞባይል፣ ኣብ ኮምፒውተር ተፃዒኑ ስለ ዘሎ ደኣ እምበር ኣብ ናይ ብሓቂ ተኮይኑ ልክዕ ካብ ሞባይልካስ፣ ስእሊ ንኣብነት እንድሕር ደኣ ክወስድ ተኮይነ እዚ እዩ ደርእየኒ ዘሎ። ልክዕ እታ እሱ ዝገበራ ከዓ ኣነ ኣብዚ ክገብራ ክእል እየ ማለት እዩ። ወይ ከዓ እንድሕር ደኣ ደልየ እውን እንታይ ክብላ እየ? ዌብካም ኢለ ዳት ስትሪም ኢለ ን10 ደቂቕ፣ ን10 ደቂቕ ሲ ሪከርድ ገብር ኣለኹ ብናቱ ቴሌፎን ብናይ ቅድሚት ማለት እዩ። እዚ ሕጂ ዝኩሉ ክኸውን ከሎ ተስፋይ ኣይርእዮን እዩ ዘሎ ብፍፁም። በርከስ ኩሉ ግዜ እንታይ እዮም ዝብሉኻ መብዛሕትኦም፣ ሞባይል እንድሕር ደኣ እንታይ ይብሉኻ፣ ሞባይል እንድሕር ደኣ ትመልእ ኣላስ ኣብዚስ ቀጠልያ ይብሉኻ እዮም። እዚ ጌጋ እዩ። ቀጠልያ ትመልእ ተኮይና እቲ ሕማቕ ሃከር ወይ ሕማቕ ኮድ ዝፅሕፍ ደኣ እምበር ቀጠልያ ከይመልአት ከላ እውን ሪከርድ ክገብር ይኽእል እዩ፣ ወይ ማይክሮፎን ሪከርድ ክገብር ይኽእል እዩ። ስለዚ ኩሉ ግዜ ቀጠልያ ኣይኮነን ኣሎ ኢልና ይመልእ የለን ኢልና ክንሓስብ የብልናን። እዚ እውን ሓደ ክንመሃረሉ ዝግባኣና ነገር እዩ። ያ ኣብ መጨረሽታ እንድሕር ደኣ ከይረኽበኒ ፈሪሐ፣ let's say ጠርጢረዮ፣ ኦይ ክድምስሳ እዩ እንድሕር ደኣ ዝብል ተኮይነ ነታ ፅዒንዋ ዘሎ ኣፕ ኣብ ውሽጢ ሞባይሉ ክሓብኣ ክእል እየ። ንኣብነት ሃይድ ኣፕ ኣይከን እንድሕር ደኣ ኢለዮ ኣብ ውሽጢ ሰከንድታት ካብ ሞባይሉ ክትስወር እያ። ራእይዋ ኣብዚ ኮማንድ ሂበያ ኣለኹ። እንዳረኣናያ ከለና ክትጠፍእ እያ ሕጂ። ያ ሕጂ እሱ ከይዱ ነታ ኣፕ ኣብዚ ሞባይል ክረኽባ ኣይክእልን እዩ። በርከስ ሓቢእያ እየ ዘለኹ። ሓቢኤ ሕጂ እቲ ናተይ ስራሕ ክሰርሕ ክእል እየ ማለት እዩ። ምናልባት ግዜ ዘይክወስድ ይኽእል እዩ። እቲ ዘድልየኒ ርእየ ርእየ ክወፅእ ክእል እየ። ግን እንድሕር ንነዊሕ ግዜ ይፀንሕ ኣለኹ ከምዚ ገይረ ነታ ሞባይል እታ ኣፕ ኣብ ውሽጢ ሞባይሉ ክሓብኣ ክእል እየ። ዋላ ኣብዚ ንኣብነት ኣብ ናይ ሰርች ባር ከይዱ ግእዝ ኢሉ እንድሕር ፅሒፉ ኣይረኽባን እዩ። በርከስ ሓቢእያ እየ። ሕራይ እምበኣር ንሎሚ ኣብዚ ኣኽለና። ካብዚ ደረኣኹኹም ቁሩብ ተማሂርኩም ክትኮኑ ተስፋ ገብር። ተማሂርኩም ክብል ከለኹ ከዓ ካብዚ ጉግል ፕሌይ ስቶር ወፂኻ ወይ ኣፕል ትጥቀሙ ኣፕል ፕሌይ ስቶር ወፂኻ ዳውንሎድ ትብሎም ማዕረ ክንድዚ ከም ዘቃልዑኻ ተረዲእኩሞ ክትኮኑ ተስፋ ገብር። ኣብ ዝቕፅል ከመይ ጌርና ነዚኦም ከምዚ ዝኣመሰሉ ኣፕሊኬሽናት ቀልጢፍና ነለልዮም ወይ ከዓ እቲ ዝሓትዎ ኣክሰስ ብሎክ ክንብሎም ንኽእል ከረዳእኩም ክፍትን እየ። ከምቲ ዓንተወይ ዝጠቐስክዎ እዚ ሃኪንግ ቱቶርያል ዘይኮነ፣ እዚ ከመይ ጌርካ እቲ ማይንድሰት ናይቶም ሃከርስ፣ ኣፍልጦኻ ከዓ ኣብ ሳይበር ሴኩሪቲ ንኽዓቢ ደኣ እምበር ከመይ ጌርካ ንሰባት ትጎድእ ክኸውን የብሉን። ምናልባት እቲ ተኣፋፊ ዝበልክዎ ኣብዚ መደብ ኩሉ ዳርጋ ሰጊረዮ እየ። ምናልባት እንድሕር ደኣ ካብዚ ተበጊስኩም ሃክ ክትጅምሩ ተደሊኹም ኣብ ነብስኹም ደኣ እምበር ብዘይ ፍቓድ ንዝኾነ ሰብ ወይ ንዝኾነ ዓይነት ሲስተም ሃክ ምግባር ብሕጊ ይሕትት እዩ። ትርከብ ኢኻ እውን ኣይርከብን እየ ዝብል ፅሉል ሰብ ጥራይ እዩ። ስለዚ ያ ክሳብ ቀጻሊ።